توعات ناي صلت جزيات اللو. إيش حدا كريستيان خا تصوم تلات اللو معناته حدا كريستيان تصوم بس جاي نفسي زرخو روحاتات تايتا يوم. جوز قصلا نفس وتعصم من كله فتوتات زسكات. لا قدس ياريد نملس مو عم عرفات تصوم دقواس العت أبي تصوم قدس ياريد تاينا ولا يمهرنا. يصوم عين يصوم لسان عندما تناون يصوم. أنا عبي تصوم سرعة صلوت. سبحة نجة هو مهلنا هم يجلد. وريزة داق مالتيو عرفت شو عنده قدر شو عنده 4 معلتي 4 عليتي صيمو كافة أريو هجي تزازي تقبلويه. سلام شباب ميديا عينا قبل حدث السومن القصة برنامج نقصرينا نقعد إحنا متصو نكالي كونت. يغني اللي قاعد سلام تجاننا. أمين بالحلفة بزعبة قدس ياريد أوقعنا نيرنا. خاطر لا تصوم بعند قدس ياريد هم يجلد نلبن نجمر. بتعم صبو أبزل حلفة مدبنا سلك قدس ياريد من النتو أبي توليدو أبي عبيو خميس ما درسوا لبل تناقرنا نيرنا كافتم قدس ياريد لدرسهم درستات لما حديث سلا صوم للناقريو قدس ياريد صوم خمي جلسوا ولا لبل كابدقو 4 كفلتات حدي كفلي سلا صوم يلناقر دقو ب4 كفال تخفليو حديو يوحنس يبال تناي مجمريا بيوحنس يجمر مسكرم حدا يجو مالتيو اتخالاي كفال استمرو يبال اتسالساي كفال صوم دقوا يبال زناي لومي صوم حزي حزنا يللنا مالتيو اترابعي كفال دما فاسيكا ويم تنساي يبال سلازي 4 دقوس 4 كفلتات نيو ب4 كفل زمنات يخفلو 4 كفل زمن مالت خرمت حاجاي صداي مصاو يبالو حاجاي لبال كابت حساس اسراي حمشتي جمر اسكا مغابيت الله ور حاجاي لبال كاب مغابيت 16 اسكاب سنه 15 لله دما صداي لبال كرمتو حاجاي صداي ومصاو يبل كاب سنه 15 جمر اسكا مسكرم 20 كاب سنه 16 اسكا مسكرم 15 دما خرمت يبال كاول دحر እንደገና 3 ወርሕዩ መጻው ይባል ስለዚህ ና ቅዱስ ያሬድ ዜማውን በ4 ክፍልታት ተከፈለ ድጓ ጥራህ ማለት አየም ባይ خالي ተወሳኸ ድርሰታት ወን ለወ ምዕራፍ መዋስት ዝማሬ ልባሃሉ ክፍልታት ወን የወ ድጓ ጥራህ ተሪና ግን 4 ክፍልታት ኣለዎ ካፍቶም 4 ክፍልታት እቲ ሓደ ናይ አብይ ጾም ጾመ ድጓ እዩ አብይ ጾም ቅዱስ ያሬድ አብይ ጾም ተፈለየ መዝሙር አዳልዩ እዩ ካብ ዘወረደ ጀሚሮ እስካብ ቀዳም ስዑር እስካ ፋሲካ ዋዜማ 8 ሰሙናት አለው 8 ሰንበታት 7 ቀዳማት አለው በጠቅላላ መዓልቱ 55 መዓልቱ ኮይኖም እንቶም ናይ ጾም ወቅትታት ለዚያቶም ቅዱስ ያሬድ ነንዕለቱ ነንሰዓቱ ለሰንበታቱ ናይ ባዕሉ መዝሙር አዳልዩ እዩ ካብ ሰኒ እስካብ ቀዳም ለለው ናይ ባዕሉ ስብሐተ ነግህ አዳልዩ እዩ ናይ ነግህኒዮ ናይ 3 ሰዓትኒዮ ናይ 6 ሰዓትኒዮ ናይ 9 ሰዓትኒዮ እና ቅዱስ ያሬድ ለአብይ ጾም ጥራይ ካብ 4ኦም ክፍልታት ድጉ ሓደ ክፍሊ ጾመ ድጓ ኢሉ አዳልዩ እዩ ኣብ ውሽጥ ድማ ብዝርዝር ክንኸዶም ኢና ታይ ሃምሉሉ ፍሬ ነገሮም ናይ ዘወረደ ናይ ቅድስት እናበልና ስያሜም ታይ ሃምሉሉ ክንሪኦም ኢና በጠቅላላ ግን ካብ ድጉ ሓደ ክፍሊ ያው ናይ አብይ ጾም መዝሙር ቅዱስ ያሬድ ለቅድስት ቤተክርስቲያንና ለምስጋና ለዳሎ ድርሰት አለው እሺ ሓደ ክርስቲያን ካው ጾም ስለላትሎ ማለት ነው ሓደ ክርስቲያን ጾም ብስጋይ ነፍሲ ዝረኸቦ ረውሓታት ታይታዮም ግርም ጾም እግዚአብሔር ለወድ ሰብ ለሃው አብይ ጸጋ እዩ ጾምሲ ለስጋኻ ለነፍስኻ እዩ ትረውሑ ሓደ ብስጋ ሰባት ጾም ይፈርሑ እዮም ጾም በቃ ሰውነቶም ከምሉ ጎዶም ገይሮም እዮም ለሐስቦ ግን ጾም መድኃኒት እዩ ብጣዕሚ ካውዞም ኣብ ምድሪ ብሕክምና እንወስዶም መድኃኒታት ብላዕሊ ጾም ተዋና መድኃኒት እዩ ጾም መድኃኒት ለስጋ መድኃኒት ለነፍስ ለስጋ ለነፍሲ ተፈላልይ ሕማማት ከይመጹና በጾም ንቆጻጽሮም ንኸይና ልግፊት ለወሉ ብምቾት ልመጹ ምግብ ብምብዛሕ ምግብ ብምውዝውታር ናይ ፍስክ ምግብታት ብምምጋብ ልመጹ ብምቾት በሁሉ ጊዜ ብምብላዕ ልመጹ ሕማማት ኣለው እዚኦም ብምንታይ ንከላኸሎም ብጾም እዩ
ጾም ብጣዕሚ ለሰውነትና ጠቃሚ ነገር ክርስቶስ ለአና ለሃበና ሁሉ መድኃኒት ለነፍስ ጥራሕ ላይ ሆነስ ለስጋውን ይሁንናና ለጾም ሰብ ካፍቶም ጊዜ ሎም ጾም ለሎ ግፊት ደም በዝሒ ወዘተ ለባል ሕማማት ብጣዕሚ ጠቃሚ ነገር ይጾም ጾም ለጾም ሰብ ካብዚኦም ሁሉ ነፃ እዩ እና ጾም ትፈውስ ቁስለ ነፍስ ወታጾም ኩለ ፍትወታ ዘስጋ ቅዱስ ያሬድ ኣብ መዝሙሩ ኣፍትና ኣብ ጾም መዝሙሩ ጾምሲ ታያት ይልኻኒ ትፈውስ ቁስለ ነፍስ ናይ ነፍስ ቁስሊ ተድሕን ተደርቕ ወታጾም ኩለ ፍትወታ ተዘስጋ ናይ ስጋ ፍትወት ድማ ተድርቕ ናይ ስጋ ፍትወት ማለት ኃጢአት ማለት እዩ ላ ኃጢአት ለምሩሕ ነገር ላ ሕማቅ ነገር ለምሩሕ ነገር ከይንገብር ልጓም ኣብ ካሊ ድርሰቱን ልጓም ኢልዋ ጾም ልጓም ኢልዋ ፍሪሃ ጥኡም ትህተኢና ምስላ ለጾም ጾምሲ ልጓም እያ እዚ ኣፍራስ ብምንታይ ይዕገታ ብምንታይ ይዕገቱ ብልጓም ላብድናየ ቦታ ልክ ንኽስልን ቅዱስ ያዕቆብ መልእክቱን ጾም ማን ልጓምሲ ለፈረስ መቀየድያ እዩ ህግ እግዚአብሔር ድማ ለሰውነትና መቀየድያ እዩ ኢሉ እና ቅዱስ ያሬድ ግን ከም ያዕቆብ ከም ሐዋርያ ጾም ልጓምያ ካምንታይ ካሕማቅ ነገር ምርአይ ካሕማቅ ነገር ምስማዕ ላሕማቅ ነገር ካብ ምኻድ ፍትወተ ስጋ ካብ ምሕሳብ መድኃኒትያ ይብለና ስለዚህ እዚ እንድሕር ጌርና እንድሕር ጾምና ብስጋና ለንጥቀሚና بنفسنا دمّا تلعبي نجار كنت كمينا ما تصوم تعبي نجار بمخانو كرسوسي مسريته صوم نجمرس كرسوس بعلويه مجمرة يقول لعدامي هواني إذا صار زي أكيد هو العمالته ناي صوم سرعة يوم يروح نيرو كرسوس سبب الخونة اللي جزء دمّا مستطمقة أيوة عليه أحد رأي قدام قرطو ساعتي 4 معلتي 4 ليتي صيمو مالتي كرسوس صومرينا سلزي صوم قدوس هجيو لنفسي لسجاي تقام نجاريو كحمامات نكلا خلوا ليو حماق صراحة كين سرح لعقتنا لقوام بمخانو بتعمي صوم عبي نجاريو كلهم كرسنا بتاعتنا تاي تقيموا من إلنا نرى بصوم مسيء مسك زيارة نجاجيرو بخاي نجاري خوني بصوميو 4 معلتي 4 ليتي صيمو مسفتاري مسك زيارة نجاجيرو ناي هجي صلات كاف زيارة تقبلو صوم مسيء 4 معلته و4 ليلته ورزة داق مالتيو عرفت شعنته قدر شعنته 4 معلتي 4 ليتي صيمو كفتاريو هجي تزازي تقبلو يه نبي الجاهر إلياس أما صحف نجس خم نجرنا 4 معلتي 4 ليتي صيمو بسرق الله توسيدي كوز مدرسي توسيد تنتيقو نبي الجاهر هنا كأبى جرجنا شدشت عمد صيمو صليوا بهاتيو مجرشات تصويري له أي ماتي زي كله بصومي 3 دقائق زم 3 وطات عم صحف دانيال عرفتني دانيال كم عرف 3 جميرو تاريخهم من رخوهم 3 وطات أب بابلون أب حواء يوم أما خل حوا خوينا من زمرو قدس جبريل مساعتهم رابع يخونا بصوميو تايل قدس يارد زيو أملكيتو سلا صوم خبرة الناقرة الله صوم سيدرا وميسا وعبدناغو لمثل زنغو وعبتلهغو صومو لإلياس سماي مزغو يبل ناي سيدراك ميساك عبدناغو صومسي لتي طاوت أوديقو لتحول نبلال دما أبريدو أقزقزو صومو لإلياس سماي مزغو إلياس دما بصومو سمايات كأرك خيلو مالتي سلازي أبوتاتنا كلهم بصوم تتقيمهم يو صوم تقامي كرسوس دما لسرعنا تقامي بمخانو يو 4 معلتي 4 ليتي صومو لولنا كرسوس فطارينا من دان كنتقمينا صومي صلوتي ጓደኛ ለገበረሰብ خبرو بزحيو جنتي أتي بهوت دما ካብ ቀሳፊ ሕማማት ካብ መዓት ካብ መከራ ካብ ስደት ካብ ሁሉ ካብ ፍርሕ ነገር ሁሉ ብጾም ይድሕን አቦታትና ሁሉ ብጾም እዮም ድሒና ቦሺ ላው ቅዱስ ያሬድ ንመለስሞ ኣብ ምዕራፋት ጾም ድጓ ስርዓት አብይ ጾምስ ቅዱስ ያሬድ እንታይና በለ የምህረና ግርም በመጀመሪያ ቅዱስ ያሬድ አብይ ጾም ለለው ሰንበታት ስያሜ ህወም በመዝሙሩ ናይ መጀመሪያ ኸዚ ሎሚ ለማዓንቲ ንቅበሎ ናይ መጀመሪያ ሰንበት ዘወረደ ይባል ሸሞንተ ሰንበታት እዮም ለለው ተላይ መጀመሪያ ዘወረደ ይባል ዘወረደ ማለት አምላክ ካብ ሰማይ ወረደ ማለት እዩ ሙሴኒ ተባሂሉ ወኒ ጽዋዒ በኻላይ ደረጃ አፍቱ ሶሙንዚ ከመዚብ የሙሴ ጻአቱን እንትይንትል ኣብ ጾም ድጉ ስለል ሰርዐ ናይ ሙሴ ጾም ናይ ሙሴ ጸሎት ክንደይ ለህዝብ እስራኤል ከም ተጠቀመ ባሕሪ ኤርትራ ለሻገሮም ጾም ከም ዝኾነ صلاتي تابوتي كاف فطاري التقبل صوم
ጾም ምዃኑ ለዘኻኽር ስለሆነ ሙሴኒ ይባሃል በዋናነት ግን ዝሶሙን እዚ ዘወረደ ይባሃል አምላክ ካብ ሰማይ ወረደ ሰብ ኾነ ስጋ ለበሰ ጾመ ማለቱ እዩ አምላክ ከም ጾመ ይነግረና ቅዱስ ያሬድ እና ክንጾም ከለና ንሕና ድማ ብፍቅሪ ክንጾም ከም ዝግበአና ኣብዚ ናይ ድማ አንተ ሰንበት መዝሙር ንጹም ጾመ ይብል ወናፍቅር ቢጸነ ንጾም ጾመ ወናፍቅር ቢጸነ ወንትፋቀር በበይናቲነ እስመ ለዓለም ምህረቱ ለትውልደ ትውልድ ጽድቆ ንነሰ ህዝቡ ተቀነዩ ለእግዚአብሔር በፍርሃት ወታሰዩ ሎቱ በረአድ እስመ ለዓለም ምህረቱ ለትውልደ ትውልድ ጽድቁ ንነሰ ህዝቡ እናበለ ቅዱስ ያሬድ ለእግዚአብሔር በፍርሃት ኮይንኩም እናፈራሕኩም ተገዝኡ ወታሰዩ ሎቱ በረአድ ስለልተገዛኹም ድማ ደስ ይበልኩም ለእግዚአብሔር በመግዛኹም ፈጣሪኹም እግዚአብሔር ርህራቦኹም ዋጋ ጾምኩም ዋጋ ጸሎትኩም ስለልበኩም ደስ ይበልኩም እናለ እቲ ናይ መጀመርያ ሰሙን እዚ ዘወረደ ኢሉ ይሰይምዎ ቅዱስ ያሬድ አምላክ ካብ ሰማይ ሐምለ ወረደ ሐምለ ጾመ ንሕና ድማ ብፍቅሪ ብሰነያ ኮይና ክንጾም ምስ ጾምና ድማ ምጽዋት ክንውስኸሉ ሐምለ ግበና ይነግረና እቲ መበል ካልኣይ ሰሙን ድማ ቅድስት ኢሉ ሰይምዎ ቅዱስ ያሬድ ግነይ ለእግዚአብሔር ይብል ጅምር መዝሙሩ ናይ ሰንበት ቅድስና ናይ ሰንበት ክብሪ ንሕና እውን እንድሕጾምና ቅዱሳን ሐም ንኾን እግዚአብሔር አምላክና ቅዱስ እዩ ቅዱስ ጴጥሮስ እውን ከም ኢሉ ነጊርና ተአወሪ ዘዳግም ለተገለጸ ቃል ታይልዎ አወሪት አነ ቅዱስ የሙ ስኻቱም እውን ቅዱሳን ኹኑ ኢልና ነይሩ አወሪ ዘሌዋውያን ምዕራፍ 11 ሐዋርያ ቅዱስ ጴጥሮስ እውን ምዕራፍ 3 መልእክቱ እግዚአብሔር አነ ቅዱስ እሞ ስኻቱም ቅዱሳን ኹኑ ስለለለና ቅዱሳን ለክንኾን ሲንጹም ይብል ቅዱስ ያሬድ እውን በተመሳሳሊ በዚያሙ ሰንበት የቅድስት ሰንበት ቅድስት እያ አነ ቅዱስ ንስኻቱም እውን ብጾም ብጸሎት ቅዱሳን ኹኑ ስለኻ ይኾነ ቅዱስ ልኽወን ጸዩምኻ ጸሊኻ ሰጊድኻ መጽዊትኻ ተፋቂርኻ ተሓጋጊዝኻ ቅዱስ መጽሐፍ ለአዘዞ ፈጺምኻ ቅዱስ ልኽወን እሞ አነ ቅዱሳን እየ ንስኻቱም ደቀ ድማ ቅዱሳን ኹኑ ኢሉ ናይ ሰራዊት ጌታ እግዚአብሔር በለምህረና መገዲ ቅዱስ ያሬድ ቅድስት ኢሉ ሰይምዎ እቲ መበል ካልኣይ ሰንበት ለሎ ለምንታይ ከምቱ ቅዱስ አቦና እግዚአብሔር ቅዱሳን ክንኾን ክንጸውም ሐምል ግበና አብዚየሙ እላብራርህ ማለት እዩ ሰንበት ያ ቅድስት ያ ሰንበት ያ ቅድስት ያ ሰንበት ያ ቅድስት ያ እንታ አዕረፍኩ እምኩሉ ግብር ያ ይቤ እግዚአብሔር ይብል ካብቶም መዝሙራቱ ሰንበት ቅድስት ሰንበት ይእቲ ቅድስት ይእቲ ሰንበት ይእቲ ለውልደ ሰብ መድኃኒት እናበለ ስለ ሰንበት ቅድስና ስለ ጾም ቅድስና ስለ እግዚአብሔር ቅድስናና ንሕና እውን ከም ክርስቶስ እንድሕር ክርስቶስ ልጾም ጾም ጾይምና ናይ ክርስቶስ ሕጊ እንድሕር ፈጺምና ቅዱሳን ሐም ንኾን ቅዱስ ያሬድ ብዚየሙ ፍንትው አቢሉ ይነግረና ማለትና ቅድስት ይባሃል ተኻልኣይ ሰንበት እቲ ካልኣይ ሳልሳይ ሰንበት ድማ መጻጉዕ ይባሃል መጻጉዕ ክርስቶስ ድውያን ዝፈወሰሉ ዕለት ዝዝከረሉ እዩ ክርስቶስ አማለ ስጋዊኡ አብዚ ምድዚ ኣብ ነበረሉ ግዜ 3 ዓመት 3 ወርሒ ወንጌል ክሰብኽ ከሎ ብዙሓን ድውያን ኣድሒኑ ይብል መጽሓፍ ይነግረና በተለይ እዚ መጻጉዕ ዝባሃል ታሪክ ናይ ዮሐንስ ወንጌል ምዕራፍ 5 ተዘገበ እዩ 38 ዓመት ሓሚሙ ዝነበረ ክርስቶስ በቃሉ ድሓን አልጋኻ ተሸኪምካ ገዛኻ ክዲልዎ ኣብ ጸበለ ግኒዎ 38 ዓመት ሙሉ ኣብ ስቃይ ነይሩ ትዋና ሕማም ዝጸንዖ እዩ መጻጉዕ ተባሂሉ ብኡ ተሰይሙ ተሰንበት እንበይ ብዙሓት ምርኣይ ላይ ይኽእሉ ሃም ንረእዩ እግር ላይ ነውሮም ክኸዱ ሃም ንኽእሉ ዝጎበጡ ሰባት ሃም ንቃንዑ ብዙሓት ድውያን ሃም ዝፈወሰ ኢሉ ንገራ መጻጉዕ በዋናነት ግን 38 ዓመት ኣብ አልጋ ቁራኛ ዝነበረ ሰብ ክርስቶስ በቃሉ ተስሞ አልጋኻ ተሸኪምካ ገዛኻ ኣተው ኢሉ
لولعلت لذكروا لقدس باولس قدس ياريد مصاغو يسيمو ማለት እቲ ሳሳይ ሰንበት ድሕሪ ለለ ሰንበት ምኩራብ ይቅርታ ምኩራብ ይቀደም ቀድሚ መጻጉ ምኩራብ ይቀደም ምኩራብ ክርስቶስ ኣብ ናይ አይሁድ ቤተ ጸሎት ኣትዮ ወንጌል ሰበከሉ ማለት ወንጌል ሰበከሉና ናይ ቦይ ገዛ ናይ ጸሎት ቤት እዩ ስኻቱም ግን ዕዳጋ ገይርኹምዎ ስኻቱም ናይ ዓመጽ ቤት ገይርኹምዎ ገዛይ ናይ ጸሎት ቤት እዩ ብፍቅሪ ክትመጽሉ ክትመላለስሉ ይግባ ኢሉ ለአይሁድ ገሲጽዎ ማለት እዩ ሕዚ ግን ናይ ምኩራብ ተዝንዝክርተለና ለቤተ እግዚአብሔር ክንመጽ ከለና ለአናውን ክርስቶስ ካብ ገዙ ከይውጸና ንሕናውን ከይወቅሰና ተጠንቀና ክንመጽ ይግባ እቲ ቤተ ጸሎት ናይ ዕዳጋ ናይ ሸፈጥ ናይ ስርቂ ቦታ ገይሮም ወጸሊሕ ነይሮም መቼም ዕዳጋ ተኮይኑ ንፈልጦ ናይ ዕዳጋ ለለ ነገር ስለዚ እዚ ናይ ዓለማዊ ስራሕ እንበይ ኣብ ቤተ መቅደሰይ ኣብ ኣውደ ምህረተይ ክግበር ለይግብኦ ስራሕ ይሉ ክርስቶስ ዕዳጋ በቲንዎ ይብል እና አውዝ ምኩራብ እዚ ኣትዩ ክርስቶስ ቤተ ጸሎት ምዃኑ አረጋግጹ ለሰመረው ልዕለት በመዃኑ ቅዱስ ያሬድ ምኩራብ ይልዎ ማለት ምኩራብ ማለት አዳራሽ ናይ አይሁድ ቤተ ጸሎት ማለት እዩ አውዝ ቤተ ጸሎት ክርስቶስ ኣትዩ አምሂሩ ገዛይ ቤተ መቅደስ ናይ ጸሎት ቤት ይይሉ ቤተ ክርስቲያን ሁሉ ጊዜ ናይ ጸሎት ቤት ምዃና መጽኢና ክንሰግደላ ሐምድ ግበአና ክንቆመላ ሐምድ ግበአና ክንቆርበላ ክንሰግደላ ክንጾመላ ክንጽልተላ ሐምድ ግበአና ገዛ ይይሉ ማለት ስለዚ ቅዱስ ቤተ ክርስቲያን ናይ ምን ገዛ ያተይልና ናይ ክርስቶስ ገዛ ማዕዘር ረጋግጹ ነገርና አም ምኩራብ አፍቲ ቅዱስ ያሬድ ለሰየሙ ዕለት ማለት እዩ ድሕሪኡ ከም ተዓንተልልዎ መጻጉ እዩ ማለት እዩ አንተ ታረቀ ያይረየ ነይረ መጻጉ ከም ተልልዎ መጻጉን ድውያን ሕሙማን ለፈወሰሉ ዕለት በነጻ ማለት እዩ ክርስቶስ ሕዝቡን ቤተ ክርስቲያን ቅዱስ ቤተ ክርስቲያንና በኸምዚ ብጸሎት ፈውስ ተብያ ጸልያ ለደቃ ናይ ለሕሙማን ለጸለ ቅብአ ዘይት ልባህል ነው ለቶም ሕሙማን ቅብአ ዘይት ጸልዩሎም ቅዱስ ያዕቆብ መልእክቱ ምዕራፍ 5 ካባኻቱም ለሐመመ ሰብ እንተልዩ ናይ ቤተ ክርስቲያን ቀሳውስት ይጸውዑሞ ናይ ሃይማኖት ጸሎት ይጸልዩሉ ቅብአ ዘይት ድማ ይቅብኡዎ ክድሕን እዩ ከም ለወሎ በዚ መሰረዚ ቅዱስ ያሬድ መጻጉዕ ይሰይምዎ መበል ሓምሻይ ሰንበት ደብረ ዘይት ይባሃል ደብረ ዘይት ናይ ኣብይ ጾም እኩሌታ ፈራቆ እዩ ማለት እዩ ክፍላውን ተባሂሉ ይጽዋዕ ክፍላ ማለት ናይ ኣብይ ጾም ፍርቂ ማለት እዩ እና ደብረ ዘይት ኣብ ኢየሩሳሌም ለሎ እምባ እዩ ኣብ ደብረ ዘይት ተራራ ኮይንካ ኢየሩሳሌም ተዘርግሑ ይረኸምቱ ጮምዓ ኮይንካ መቀለ ብሙሉ ልረአ ኣብ ደብረ ዘይት ኮይንካ ኢየሩሳሌም ብሙሉ ይረአ ኣብ ዘወታስ ኮይኑ ነገረ ምጽአቶም ሂርዎም ለሐዋርያት አው ኮይኖም ናይቲ ቤተ መቅደስ ህንጻ እየመሪኦም ወተሪደላካ ክንደይ ይጽብቕ ቤተ መቅደስ ይለምዎ እዚ ክፈርስ እዩ እዚ ክሐልፍ እዩ እና ሕልፈተሎ ይሉ ምስ ነገሮም ማዕዚ ክኾን ማዕዚ ከተመጽ ዓለም ማዕዚ ክሐልፍ ኢሎም ጠይቆምዎ ዓለም ለሐልፈሉ ጊዜ እኮ በትክክል አይ ነገሮሚ ስውር እዩ እግዚአብሔር ጥራሕም ልፈልጦም በማንም ካብ ደቂ ሰባት ሃምለ ይፈልጦ ዋላ መላእክት ግን ሃምለ ይፈልጥዎ ክርስቶስ ልመጸሉ ዕለት ነገርዎም ታይዳ ምልክታቱ ነገርዎም ምልክታቱ ታዮም ኣብ ደብረ ዘይት ነምሮ ነገረ ምጽአት እዩ ምልክታቱ ኣብ ዓለም ንውጽውጽታ ርዕደ መሬት ናይ ፍቅሪ ምቅዝቃዝ ናይ ክሕደት ምብዛሕ ጦርነት ህዝብ ልዕሊ ህዝቢ መንግስታት ኣብ ልዕሊ መንግስታት እዚኦም ኩሎም ናይቲ ምጽአት ዋዜማ እዮም በዚ ኣስተውዕሉ እንበለስ ኣይምሩ ኣምሳሊሁ ከዚ እኽሊ ትጽዕዱ ተሎ ቀውዒ ምብጽሕ ከም ንፈልጥ እዞም ምልክታት እዚኦም ክበጽሑ ከለው ድማ ምጽአት ላቀረበ ምዃኑ ኣስተውዕሉ ድሕሪኡ ሐሳዊ መሲል ይባሃል ኣነ ክርስቶስ ኢሉ ክመጽዩ ድሕሪኡ ምጽአት ክኾን ኢሉ መሳመስኡ ምልክታቱ ለነገረሉ ለስተምሃረሉ ዕለት በመዃኑ ደብረ ዘይት ይባሃል ክርስቶስ ኣብ ደብረ ዘይት ተራራ ምስጢረ ምጽአቱ ለምሃረሉ ዕለት ማለት እዩ መበል ሻድሻይ ገብርሄር ይባሃል ገብርሄር ማለት ሰናይ መገልገላይ ማለት እዩ ዝቃዚ አብይ ነበር ገብርሄር እንተይላ ሁላትና ኢና ምሳሌ ላና እዩ ገብርሄር ማለት በቅንዕና ለጎይቱ ለገልገለ ማለት ለጎይቱ ለእግዚአብሔር ለገልገለ ሃይማኖቱ ለዓቀበ በትክክል ለጾመ ለሰገደ ለተፋቀረ ለመጽወተ ህግ እግዚአብሔር ለፈጸመ ገብርሄር ይባሃል እዚ ላይ ፈጸመ ድማ ለተዋሃው ሀፍቲ ለቁም ነገር ለይውዕለ ሀፍቱ ለስካር ለአመንዘራነት ለውዕለ ገብር ሀካይ ይባሃል ሀፍቱ ተጠቂሙ ድኻታት ለሐገዘ ዓድ ለልመዐ ቤተ ክርስቲያን ለገልገለ ገብርሄር ይባሃል እንደገና ተማሂሩ ለየምህረ ገብር ሀካይ ይባሃል ተማሂሩ ለምህረ ገብርሄር ይባሃል ሀፍታም ኮይኑ ለመጽወተ ለሃበ ገብርሄር ይባሃል ለይሃበ ንፉቅ ስስዕ ለኾነ ድማ ገብር ሀካይ ይባሃል ስለዚህ ገብርሄርና ገብር ሀካይ ለተባሃሉ መገልገልቲ ለንገሩሉ ዕለት እዩ ማለት እዩ ሰንበት ገብርሄር ይባሃል ካው ቆጽ ለሎ ኒቆዲሞስ ይባሃል ኒቆዲሞስ ድማ ናይ አይሁድ ምሁር በጣም ሊቅ ናይ ኦሪት ሊቅ ለነበረዩ ሰብዚ ላ ክርስቶስ ለይተላኸደ ካብ ክርስቶስ
ትምህርት ለሰምዐ ነገረ ጥምቀት ለተማሃረ ምስጢር ለተማሃረና በክርስቶስ ለአመነ መጨረሻ ድማ ለክርስቶስ ገኒዙ ምስ ዮሴፍ ኮይኑ ለቀበረ ቅዱስ እዩ እና ኒቆዲሞስ ይባል ብለይ ተኸይዱ ለክርስቶስ ለተማሃረ ሰብ እዩ እቲ መበል ሻምናይ ናይ መጨረሻ ሆሳዕና ይባል በናይ ቅዱስ ያሬድ ስያሜ ማለት እዩ እዚኦም ስያሜ እዚኦም ሁሉ በቅዱስ ያሬድ እዮም ሆሳዕና ይባል ክርስቶስ ኣብ መጨረሻው بخبرة عجبه بعوال عدقي تسعينه بعجب بمسجنا لا بيرسالم لا بيت المقدس لا أتوا العليات مالتي كاو قصير للسومن همامات يبعد انكر له بعد صوم الشعوي سجدت إنها من بعض نجار همامه نجار مسكالو للنجارو كابلي كيلان كهردس كيلان كهردس سنات لا تنبؤه بساعته لا تسجد لقنيه له صوم سرعته بتعم تنكر له صوم ورسكاب خوخ بالوص كن صوم لإزازلو جزية مالتيو ቅዱስ ያሬድ ከምዚ ገይሩ አብይ ጾም በሸመንተ ሶሙናት ከፊሉ ነንሕድ ሕድ ሶሙን ደማ ከምዚ ገይሩ ሰይምዎ ማለት እዩ አዎ ውሽጡ ታይብል ልብል ነገር ያው ብዛዕባ ጾም ጸሎት ንጹም ጾም ንጹም ወናፍቅር ቢጸና ሓውና ንፍቶ ይብል በጣም ለገርም ቅዱስ ያሬድ ካብ ለዚህም ዜማታት አውዛ አብይ ጾም ውሽጠይ ክንጾም ከለናሲ ህዋሳትና ሁሉም ክጾም ሓሙሽተም ህዋሳትናስ ክጾም ሃም ግቦም ይናገር በዚያሙ ማለት እዩ ታይብል የጾም አይን የጾም ልሳን እዝነኒ የጾም እምሰሚያ ህሶም በተፋቅሮ ይብል ታይማት እዚ ይጾም አይን ይጾም ከምንታይ ሕማቅ ነገር ከምርአይ ማለት ለይግባ ነገር ከምርአይ ምክንያቱ እስመ እምርኤ አይን ይዘሙ ልብ አይን እንድሕሪው ልብውን እትልረአይ ይሐስብ ማለት እዩ ስለዚህ አይንና ይጾም ካብ ስጋ ካብ ጸባ ካብ ዚዮም ተዋጽኦ ነገር ጥራሕ ላይ ሆነሲ ዚዮሙን ክንጾም ይግባዩ እንደገና ዚዮም ጥራሕ ላይ ሆነሲ አይንና ውን ሕማቅ ነገር ከምርአይ ይጾም ይብል ይጾም አይን ይጾም ልሳን አንደበትና ውን ይጾም ሕዚ ብዙሕ ግዜ ንሕና ጾም ተለና ጾም ችግር ለለና ይመስለኒ ክርስቲያን ጾም ኢና ሁሉ ግዜ ካብ ሊቅ እስከ ደቂቅ ይጾም እዩ እዚዮም ነገራት ቅዱስ ያሬድ ለለና ለለግን ምጾም ግን ያቤና እዩ አንደበትና ውን ይጾም ከምንታይ ካብ ሐሜት ሕማቅ ነገር ካብ ምዝራብ ሓውኻ ካብ ምቅያም ለይግባ ነገር ካብ ምዝራብ አንደበትና ውን ይጾም ይብለና ቅዱስ ያሬድ ጾም ማለት ትክክለኛ ለሆን ጾም እዚ እዩ ነብዩ እግዚአብሔር ኢሳይያስ ወና ምዕራፍ 58 ይነግረና እዩ እግዚአብሔር ከምዚ ይብለኩም ኣሎ አነ ለደለኹ ጾም ሲዝዲ ኮይኑ ይብል እግዚአብሔር ማዝ ደለየ ጾም እዚ ኢሉ ታይገር ሰባት እዮም ዚያቶም ድኻል ላብኹም ጾምና ትብሉ ላሸፈጥኩም ብጉቦ ላፈረድኩም ጾምና ትብሉ ጾምኩም ኢልኩም ምሸት ላሰኸርኩም ጾምና ትብሉ ሰብላ ጠሜ ልበይንኩም ላበላዕኩም ጾምና ትብሉ ሐምድ ለጾም ሲ ማዝ ደለየ ይብለና ስለዚህ እግዚአብሔር ለደለየ ጾም ክንጾም እሱ ይሐግዘና ጾም ማለት ካብለለካ ላካፈልኻ ፈጣሪኻ እግዚአብሔር በቅልዕናኻ ላገልገልኻ አንደበትኻ አጽዩምኻ እዝንኻ አጽዩምኻ ዓይንኻ አጽዩምኻ ሁሉም ህዋሳትኻ እንድሕር ተጽሞም ኮይንኻ እግዚአብሔር እዙ ደለየ ጾም እዙ ይክብለና እዩ እንድሕር ሐምድ ለገርና ግን እዚ ጾም ዚ ሲ ማዓዝ ደልየዮ ከይብለና ሐምቶ ኢሳይያስ ሓዲሩ ልወቀሶም ልዞም ሽዑ ነው ሰባት ጾምኩም አይተቀበልኹ ወይ ድኻ ላብኹም ላሸፈጥኩም ጉቦ ላበላዕኩም ፍርድ ላጓደልኩም ስለልኾነ ጾምኩም አይተቀበልኹ ወይ ለበለ ወቀሳ ከይበጽሕና ቅዱስ ያሬድ ይጾም አይን ይጾም ልሳን አንደበት ይጾም እዝንኒ ይጾም እምሰሚዓ ህሱም እዝኒ ድማ ሕማቅ ነገር ከም ስማዕ ሕማቅ ነገር ከም ምድማጽ እዝንውን ይጾም እግሪ ይጾም ለሕማቅ ነገር ከም ምኻድ እዝኒ ይጾም ኢድለ ይጾም ሕማቅ ነገር ከም ምስራሕ ኢድውን ይጾም ኢሉ ሁሉም ህዋሳትና ሓሙሽቲኦም ናይ ስምዒት ህዋሳትና ብሙሉኡ ክጾሙ ሃም ልግባም ቅዱስ ያሬድ ኣብ መዝሙሩ ኣብ ዝናይ ዓብይ ጾም ክፍሊ ራብዓይ ክፍሊ ድጉ አጸቢቁ ይነግረና ማለት እና በአጠቃላይ ቅዱስ ያሬድ አውዝ ጾም ዚ ምስ ፈጣሪና ምስ እግዚአብሔር ከነራኸብ ግበአና ምስ ፈጣሪና ምስ እግዚአብሔር ሓድነት ክልወና ብጾም መንገዱ ደማ ላብ እግዚአብሔር ለመቅረብ ተዓብይ ላብ እግዚአብሔር መቅረቢ መገዲ ጾም ምዃኑ ደጊሙ ደጋጊሙ ብግዕዝ ብእዝሪ በአራራይ ዚሙ ይሰብከና ማለት እዩ ያሬድ ፈለማህሌት ወቅኔያ Esme
أبنا عبي صوم سرعة صلوت سبحة نجه ويمهللا هم يجلس هو قدوس ياريد زوم مسغاناتات زيوم ያው በስብሐተ ነግ ጀምሮም ስብሐተ ነግ ማለት ሸውዓተ ናይ ጸሎት ግዚያት አለው በቤተክርስቲያን ለታዘዙ ልበ አምላክ ዳዊቱን አመዝምሮ ሰብዓ እስየባሃከ ሰብዓ ለዕለቴ እስየባሃከ ግዚዮ አማዓልቲ ሸውዓተ ጊዜ ከመስገነካ አየ ይብል አማዓልቲ ሸውዓተ ጊዜ ከመስገነካ አየ ይብል ቶም ሸውዓተ ጊዜ ያዚዮም ተሓደ ንግሆ ማለት ፀሐይ ክበርቕ ክብል ከሎ ናይ ነግህ ምስጋና ይባሃል ናይ ነግህ ምስጋና ይበጽሕ ኣብ ቤተክርስቲያን ተሰርዐ ናይ ነግህ ጸሎት እንሆ ስብሐተ ነግ ጾመ ድጓ ልዕለቱ ለተዳለወ ስብሐተ ነግ እንሆ ሲበጽሕ ነግህ ማለት እዩ ዳዊት እንሆ ውዳሴ ማርያም እንሆ ብዜማ ማለት እዩ አርያም እንሆ ሰለስት እንሆ መስተጋብ እንሆ እዚኦም ሁሉም ብዜማ እዮም ብግዝ ብዝል ባራራይ ብዜማ እዮም ዝወጽሑ ናይ ነግህ ጸሎት መስተወደ ናይ 3 ሰዓት ጸሎት እንደገና እንሆ 3 ሰዓት እዚኦም ነግህ ማለት ክርስቶስ በአይሁድ ተታሒዙ ላብ ጲላጦስ ለቀረበሉ ሰዓት እዩ ክርስቶስ ነግህ ለተታሓዘሉ ሰዓት እዩ ወጸብዮ ተማከሩ ሊቃነ ካህናት ከም ልብለና 3 ሰዓት ድማ ክርስቶስ ኣብ ቅድሚ ጲላጦስ ተጠዊሉ ለተመርመረሉ ሰዓት ሃም ገበነኛ ለተመርመረሉ ሰዓት ስለልኾነ ኣብ ሰዓት እዩ ክንጸሊ ናይ ክርስቶስ መከራ መስቀል ሕማማቱ ክንዝክር ናይ ባዕልና ውን እንደለ ነገር ለፈጣሪና ለእግዚአብሔር ክንጥይቅ ማለት እዩ እና ሰዓቱን ለተዳለወ ስብሐተ ነግ ነው በቅዱስ ያሬድ ድጓ ማለት እዩ ይበጽሕ እሱ መስተወደ እንደገና እንሽተ ያሪፍካ እንደገና ናይ 6 ሰዓት ጸሎት ነው 6 ሰዓት ድማ አቦና አዳም መጻወለስ በልዩ ዕራቆት ለወጸሉ ሰዓት እዩ ከዛ ቦታትና ሊቃውንቲ 6 ሰዓት ሲ እንዲሁ አቱም ጾምቲ 6 ሰዓት ሲ አይትብልዑ ንሽተ ሕልፍ መስፈለ ብልዑ ይብሉ ዛ ሰዓት 6 ሰዓት አቦና አዳም እነና ሔዋን እጻወለስ በልዩም ዕራቆቶም ለወጸሉ ሰዓት እያ ክርስቶስ ድማ ኣብዛ ሰዓት ሲያ ለአዳም ለሔዋኒ ዕዶም ክክሕስ ዕራቆት ኮይኑ ኣብ መስቀል ለተሰቀለላ ሰዓት ያ 6 ሰዓት እና ዛ ሰዓት ያ ናይ ጸሎት እያ ናይ 6 ሰዓት ስብሐት ምስጋና እንሆ እዝል እንሆ ሰላም እንሆ ሰለስት እንሆ አርባዕት እንሆ ሁሉም ብዜማታት ይበጽሑ ሁሉ ሰብ አብለሎ ቦታ ኮይኑ ድማ ተናሰ አሁን ስማት ይደግም ማለት እዩ ወላ ናይ ቅዱስ ያሬድ ድጓ አይማር ቶም ጸሎታት ሐጽ ጸሎት አሁን ስማት ለሁሉ ምእመን ተሰሪዕ እዩ 6 ሰዓት ምንታና ክትብል ክርስቶስ ኣብ መስቀል ውዒልካ መስቀል ተሰቂልካና እንዝክረሉ ሰዓት ማለት እዩ ካው ቀጽለለ ጸሎት 9 ሰዓት እዩ 9 ሰዓት ውን ቅዱስ ያሬድ 9 ሰዓት ለሰዓት እዚ ለዳለው መዝሙር ነው ይዝመር እዩ خالي زي لي خالص ድማ አሁን ስማት ይደግም ደስመረም ከደግም ይخل ያው ለሐዘ ጸሎት ናይ ባዕሉ ጸሎት ክጸልይ ይخل እዛ ሰዓት ያ ድማ ክርስቶስ ነፍሱ ስጋዊ ተፈላለለ ሰዓት ያ ማለት ስሩሕ ለፈጸመላ ሰዓት ያ 11 ሰዓት ነው እንደገና 11 ሰዓት ወሪደ መቃብር ክርስቶስ በዮሴፍ ኒቆዲሞስ ተገኒዞ ለመቃብር ለወረደሉ ሰዓት ስለልኾነ በዛ ሰዓት ያውን ምንታና ከተብል ተገኒዝካ ለመቃብር ወሪድካ ሞትዒምካ ኢልና ንጽል ማለት ቀጽሉ ለሎ 3 ሰዓት ናይ ህራስ ሰዓት ማለት እዩ ድራርና በሊዕና ካብ ድኻምና ካብና ማዓልታው ስራሕና ዓሪፍና ድራርና ምግብና ተመግብና ላብ አልጋና ኣብ ንድየወሉ ሰዓት ጸሊና ኢና ንድየ ማለት እዩ ስለኻ ኸይድካ ላብ አልጋኻ ምድቃስ ለይኾነ አቀዲምካ ትጽሊ ተመስገን ፈጣሪኻ ትጸሎት ያው ነውሕ ጸሎት ልጽሉ ሰብለ ነውሕ ጸሎት ሃምለ ልመዶ ለይኻለ ሆንዱ ክጽሊ ለይኻለ ድማ 12 ጊዜ መሃረኒ ክርስቶስ ኢሉ ሓንታ አሁን ስማት ደግሙ ክርስ ማለት ናይ 3 ሰዓት ጸሎት ታመጨረሻ ሻብዒት ድማ መንፈቀ ሌሊት ለይቲ መንፈቀ ሌሊት የተነሳ ከመእግነ ለከ ይብል ልበ አምላክ ዳዊት ፍርቅ ለይቲ ሲ ተላዒለ ከመስገነካ ይብል ፍርቅ ለይቲ እኩለ ሌሊት ኮንተለ እንደገና ድማ ነመስገን እዚያን ሸውዓተ ናይ ጸሎት ግዚያት እየን ቅዱስ ያሬድ በዚያን በተለይ ሕማማት ጊዜ ዘን ጸሎት አዚያን ይበዲያ አብይ ጾም ተናይ ቃተር ናይ ሰርኪ ናይ ነግሂ ናይ ሰለስተ ናይ 6 ናይ 9 ይበዲያ በተለይ አበይቲ አድባራት አበይቲ ገዳማት حمل أكسوم صيون لولو حمل دبر جنة مدهني عالم لولو أما قلوون تخونو بزحت على ورات نيو ناينا دبر توهيدون تخونو زناينا كسرت كل جزء أبيزم بمولو أيبدي قداسيون أيبدي أبيزم كل جزء قداسيون نيو مسوعات نيو قربان الله مالتيو يسرع كل لايت نايليتي أو حمامات جزء تنور خوون تاناي 3 ساعات مشيت تاناي فرق ليتي تاناي نج تاناي 3 ساعات ناي 6 ساعات ناي 9 ساعات ناي 11 ساعات صلاة በተለይ ኣብ ሶምን ህማማት አይበዲ خالي معلت ለለግን ኣብ ይጾም ተኮይኑ ዘናስ ቀትሪ ኩለን ይባሃላ ኣብ ገዳም ለለው ቦታት ወን ዘን ጸሎታ ዚያተን ይብዲውን ሸውዓተ ግዚያት ኣብ ማዓልቲ ያው ኣብ 24 ሰዓታት ሸውዓተ ናይ ጸሎት ግዚያት ተሰርዕዮ ቦታት ይጽልይውን
ቅዱስ ያሬድ ደማ በዘን ስርዓታት እዚያን ጾመ ድጓ ደሪሱልና ማለት እዩ በዚ ይበጽሕ አብይ ጾም በዚ መልክዕ እዚ ስብሐተ ነግ ይበጽሕ ማለት እዩ ምህላ ኣብ ዓመት 10 ጊዜ ናይ ምህላ ጸሎታት ኣለው ምህላ ተባሃለ ቅዱስ ያሬድ ሰማያዊ ዜማ ሰማያዊ ድርሰት ምሰምጸአ ቶም ሊቃውንቲ ብጣዕሚ በአግራሞትዮም ሰሚዕዎ ነገስታቱ መኳንንቱ ሊቃውንቱ ሁሉም ሰምዑ ኢሎምዎ አፄ ገብረ መስቀል እውን እሱ አካባቢው ረሲዕ በተመስጠ ክዝምር ከሎ አፄ ገብረ መስቀል እውን በመቆሚயம் በጦሮም ወጊኦም ወደም ፈሲሱ እዩ እና እዚ ምስጋና እዚ ለቤተክርስቲያን ለጠቀምይሞ በመጽሐፍ ጽሒፍ መቅምጥዎ መስተባለ ካምንተ ሐምለ ወረደ ታይ ምስክር ሒዝና ሞክን ሒዞ ኢሎሞ እንባይማ ሱባኤ ንእተ ተባሂሉ ካህናቱ ነገስታቱ ሁሉም ሱባኤ አትዮም ሽዑ ባሕቲ ተሐሳስ እዮም ጀሚሮምዎ ቅዱስ ያሬድ ዜማ ለደረሰ ልዕለት ሕዳር 5 መዓልቲ ተመሲጡ ሰማያዊ ዜማ ሰሚዑ ሕዳር 6 መዓልቲ እዩ ሰማያዊ ዜማ ኣብ አክሱም ጽዮን ምዝማር ለጀመረ እና ልክ አወርሑ ተሐሳስ ሓደ መዓልቲ ሱባኤ ጀሚሮም ልክ ሱባኤ ክጨረስ ከሎ ሱባኤ ማለት 7 መዓልቲ ማለት እዩ ክጨረስ ከሎ ሰማያዊ ዜማ ሰሚዑ ሰማያዊ ዜማ መጽዩ ዘመስቀሉ ለሐድሽ ድርሰት እንደገና ቅዱስ ያሬድ ደሪሱ ስለዚ ሰማያዊ መኻኑ ካብ እግዚአብሔር ለተዋሃ መኻኑ ሁሉም አሚኖም ተቀቢለምዎ በዚ መሰረት እዚ ታን 7 መዓልቲ ናይ ምህላ መዓልቲ ለሐዝወን ናይ ቅዱስ ያሬድ ዜማ ሰማያዊ ድዩ ናይ እግዚአብሔር ድዩ ወይስ ካመን መጽዩ ልማል ላተው ሱባኤ ምህላ ይባል እዚ አምነት ተገይሩ ኣብ ዓመት 10 ናይ ምህላ መዓልትታት ነው እዚ አምነት ተገይሩ ሁሉ ጊዜ እውን በሐቲ ጀምር እስከ 7 እስከ ለማዓንቲ እስከ ስላሴ በበወርሑ ምህላ ይግበር አቤት አድባራት ካብሐቲ እስከ 7 ካብሐቲ እስከ 7 በበወርሑ ምህላ ይግበር እዩ መሰረቱ ቅዱስ ያሬድ ሰማያዊ ዜማ ኣብ ለምጸሉ ጊዜ ና እግዚአብሔር መኻኑ እንፍለጥ ሱባኤ ንእተ ምህላ ንግበር ኢሎም ስለልጀመሩ ወይና በተለይ ዋና ናይ ምህላ መዓልታት ተባለ ዓመት 10 ነው ካብ ዮሐንስ ጀሚርካ ምህላ ዮሐንስ ልባል ነው ምህላ መስቀል ነው ምህላ ጽጌ ልባል ነው ምህላ ስብከት ልባል ነው ምህላ ደራርጾም ምህላ ምኩራብ ምህላ ገብርሄር ምህላ ተጽይኖ ምህላ ጳራቅሊጦስና ምህላ ክረምት ልባሉ ቶም ናይ ድጓ ሊቃውንትን በተለይ አጸቢቆን ፈልጠዎ ኣብ ድጓ ለለ ስነ ስርዓት ስለልኾነ ናይ ድጓ መምህራን አጸቢቆን ፈልጠዎ ኣብ ዝዕለት እዚ ካብ ጓሓት የምልካ እስካ ምሸት በለይ ምቁራጽ ምስጋና ለቀርበሉ እዩ ማለት እዩ ለይቲ ትጅምር እስካ 9 ሰዓት ምስጋና ለቀርበሉ ማለት እዩና ምህሉ በዚ መልክዕ እዚ ቅዱስ ያሬድ ቀሚርዎ ሰባተ ንግዱ አምጣ አንተ ወለልኽዎ በዚ መልክዕ እዚ አብይ ጾም ጀሚርና ክንፈጽምና ተዳሊና ለለና ስለዚ ሁሉ ህዝብና በበዓቅሙ ጾም ከበርክት ለእግዚአብሔር ጾም ማለት ለእግዚአብሔር ለዋሃብ ስጦታ እዩ ማለት እዩ ጾም ሰጸባይተ ነፍሲቲ ጾም ሲ ናይ ነፍሲ ግብር እያ ይልዋ ለእግዚአብሔር ለተዋሃብ ግብር እያ እና በቅዱስ ያሬድ ለሰርዕልና በቶም ቅዱሳት መጻሕፍት ለመርሑና በቶም አቦታት ለመጽው መገዲ ፈጣሪና እግዚአብሔር በጾም በጸሎት ከነገልግሎ ኩላትና ክንዳሎ መልእክትና እዩ ማለት እዩ እሺ ሕርተታትና አውዚ ወዲና ኒና አመወዳታ ትሕልፍዎ መልእክቲ ታልዩ ዕድልከ የቀንየለይ ሸባ ሚዲያ ያው መጀመሪያ መሳኻቱን በመፈላጣይ በጣም ደስ ይልኒ ሀምዚ መንፈሳዊ ነገራት እንደገና በመህላፍኩም ደስ ይብለና ንምርቀኩም ዕድመጥዕና ይሃብኩም እና ሕጉሳትና እንደገና ኻሊ ማዓልቱ እውን መጽኹም ጉባኤትና ከተፋልጡልና ይደሊ ኣብዚ ማዕዶ ሸገር ለሎ ኣብዚ ደብረ ተዋሂዶ ቅድስት ማርያም ኩሓ ኣነ ለምረሉ ጉባኤ ናይ ቅኔ ናይ 4 ጉባኤ ምስክር ትምህርት ቤት እዩ ኣብ ለሓለፈ ጊዜ 2016 ዓመተ ምህረት 46 መምህራን መሪቕና ኢና ብብፁዓን ኣቦታትና ቃለ ቡራኬ ብፁዓውነ ኢሳያስ ልመርሕዎ ሕዚ እውን ብዙሓት ናይ ሐዲሳት ናይ ብሉያት ናይ ሊቃውንት ናይ መጻሕፍቲ መነኮሳት ናይ ቅኔ ደቀ መዛሙርት ኣለዉ ለዓድና ብዙሕ ታሪክ ለበርክቱ ናይ ቅዱስ ያሬድ ትውፊት ዓቂቦም ናይ ቅዱስ ያሬድ ሞያ ለቀጻለ ወለዶ ለማሐላልፉ ሊቃውንት ልመሃርሉ ጉባኤ እዩ እዚ ጉባኤ እዚ ብዙሓት አካላት ካብ ወፃ ሃገር ኾነ ሃገር ውሽጢ ብዙሓት ልሕጉዝና በጎ ሰባት ኣለውና እቶም ሰባት ሽዑኡ ለመንዮም ክነግረኩም እየ እቲ ጉባኤትና ድማ ለዓለም ኩሉ ከተፋልጡልና እቶም ከመስግኖም ልደልዮም አካላት ድማ ኣፍ ክትኾኑኒ ለምስጋና ጉባኤ ቤት የመጽኹም ክትጉብኑ ይለይ ሓደ መዓልቲ ክትመጹለይ ደሊ ብስም እግዚአብሔር ጥይቀኩም እሺ ኩራት ተኸታተልትና ምስሊ ሊቃውንት ዳንኤል ሃይሉ ለነበረና ጻንሒት እዚ ይመስል ነይሩ ስለልተኸታተልኩምና ነመስገን እዚ ሸባ ሚዲያ እዩ ኣብ ቀጻሊ ፕሮግራም እስከ እንራኸብ ሸባ ሚዲያ ላይክ ኮፒ ሊንክ ሰብስክራይብ አይትረስዑ ቤተሰብ ሰላም በሰማያት የሰማሁት የመላእክት ዜማ
ምን ያምር ምን ያምር ምን ያምር ምን ያምር